ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ንሎሚ ሰሉስ 29 ሰነ ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብረት ዝዕድም ዮሴፍ ተስፋ ብርሃነ። ፈለማ ኣርእስታቱ። ሓላፊ ሰልፊ ኦሮሞ ፌደራል ኮንግረስ ኢትዮጵያ ንኹሎም ወገናት ዘሳትፍ ዳግማይ ምርጫ ክካየድ ይጽውዕ። ስዑድ ዓረብ ንኽልተ ፍሉጣት ተሓለቕቲ መሰል ደቂ ኣንስትዮ ፈቲሓ። ፍልስጤማውያን ኣንጻር መንግስቲ መሓመድ ዓባስ ህዝባዊ ናዕቢ የካይዱ። ኣብ ናይጀርያ ኣባላት ሓንቲ ስድራ ዝኾኑ 10 ሰባት ባህላዊ መድሃኒት ብምስታዮም ከም ዝሞቱ ተሓቢሩ። ቻምፒዮን ውድድር ብሽክለታ ኤርትራ ተዛዚሙ። ዝኸበርኩም ተዓዘብትና ምስ ኣርእስታት ዜና ኢኹም ጸኒሕኩም፣ ዝርዝራቱ ይስዕብ። ሓላፊ ኣብቲ ብሶኒ 21 ሰነ 2021 ዝተኻየደ ሃገራውን ክልላውን ምርጫ ኢትዮጵያ ዘይተሳተፈ ሰልፊ ኦፌኮ፣ ማለት ኦሮሞ ፌደራላዊ ኮንግረስ ዝኾነ ፕሮፌሰር መረራ ጉዲና፣ ኣብ ውሽጢ ዓመት ኩሎም ወገናት ዝሳተፍሉ ህዝባዊ ምርጫ ክሰላሰል ጸዊዑ። እቲ ፕሮፌሰር ቀጺሉ፣ ሃገራዊ ምርድዳእ ዘይብሉ ምርጫ ንሃገሩ ካብ ኣትያቶ ዘላ ዕግርግር ናብ ዝኸፍአ መድረኽ ከሰጋግራ ከም ዝኽእል ብምጥቃስ፣ ኩሎም ፖለቲካውያን ሓይልታት ዝሳተፋሉ ሓድነታዊ መንግስቲ ክምስረት ብምምሕጻን፣ ንዶክተር ኣብይ ከም ዕዉት ከም ዘይሓስቦ ኣነጺሩ። ንሱ ብምውሳኽ፣ ኣብ እዋን ምርጫ ቅርዑይ ዘይኮነ ብሰልፊ ብልጽግና ጥራይ ዝተዓብለለ መድመጺ ነቑጣ ብምብዝሑን፣ ከምኡውን ኣብቲ ምርጫ ምሉእ ብምሉእ ዝተገለለት ክልል ትግራይ ኣብ ቁጽሪ ብዘይምእታዋን፣ ሃገራዊ መረጻ ቦርድ ኢትዮጵያ ዘይፈልጦም 79 ነቑጣታት ብምጽንሖም፣ ኣብ ልዕሊ 100 ዓድታት ድማ ምርጫ ብዘይምክያዱ፣ ነቲ ምርጫ ውዱቕ ከም ዝገብሮ ኣፍሊጡ። ከም ዝፍለጥ፣ ፕሮፌሰር መረራ ጉዲና ዝመርሖም ሰልፍታት ኦፌኮን ከምኡውን ኦኔገ ብዙሓት ካብ መራሕቶም ብምእሳሮም፣ ኣብያተ ቤት ጽሕፈቶም ብምዕጻው፣ ኣብቲ ምርጫ ንኸይሳተፉ ከም ዝሓንጎዱ ይፍለጥ። ንግስነት መንግስቲ ስዑዲ ዓረብ ንኽልተ ተሓለቕቲ መሰል ደቂ ኣንስትዮ፣ ሳምራ ባዳዊ ከምኡውን ናስሚ ኣልሳዳ ዝተባህላ ዜጋታት፣ ድሕሪ ናይ ሰለስተ መዓልታት ማእሰርቲ ነጻ ከም ዝለቐቐን ጉጅለ ተሓለቕቲ ሰብኣዊ መሰላት ሓቢሮም። እተን ተሓለቕቲ መሰል ድሕሪ ብትካላት ሰብኣዊ መሰል ዝተኻየደለን ዘይሕለን ጻዕርን ደገፍን ካብ ቤት ማእሰርቲ ከም ዝወጻ ዝሓበረ ምንጭታት፣ ኣብ ነሓሰ 2018 ኣብታ ሃገር ካብ ዝተፈጥረ ዕግርግር ኢድ ሓዊሰን ብዝብል ምስምስ መንግስቲ ስዑዲ ዓረብ ከም ዝሓየረን ይፍለጥ። ከም ዝዝከር፣ ሳምራ ባዳዊ ኣብ ዓመተ 2012 ነቲ ንወዲ ተባዕታይ ጥራይ ቀዳምነት ዝህብ ፖሊሲ መንግስቲ ሃገራ ብምቅዋም፣ ከምኡውን ደቂ ኣንስትዮ ሃገራ ኣብ ምንቕቓሕ ብዝተጻወተቶ ተራ፣ ኣህጉራዊት ተባዕ ጓል ኣንስተይቲ ዝብል ስልማት ከም ዝተቐበለት ይሕበር። ኣምሳያ ናይዚ፣ መንግስቲ ስዑዲ ዓረብ ድሕሪ ዝመጾ ዝተፈላለየ ጸቕጢ፣ ደቂ ኣንስትዮ መኪና ክመርሓን ከድምጻን፣ ከምኡውን ኣብ ዞባዊ ምርጫ ክሳተፋ ፍቓድ ከም ዝሃበ ይዝከር። ሳምራ ባዳዊ ሓፍታ ነታ ንእምነት ምስልምና ጸሪፍኪ ተባሂላ ንዓሰርተታት ዓመታት ዝተፈርደት ህብብቲ ተሓላቒት መሰል ደቂ ኣንስትዮ ራኢፍ ባዳዊት እያ። ኣብ መደምደምታ፣ ተሓለቕቲ ሰብኣዊ መሰላት ንጉሳዊ መንግስቲ ስዑዲ ዓረብ ኣብ ልዕሊ ደቂ ኣንስትዮ ትሑት ኣመላኽታ ከም ዘለዎ ብምኹናን፣ ኣብ ቤት መሓዩር ብዓሰርተታት ዝቑጸሩ እሱራት ሰብኣዊ መሰላት ተሓይረን ከም ዝርከባ ይሕብሩ። ኣብ ምዕራባዊ ፍልስጤም ከተማ ራምላህ ኣንጻር መንግስቲ እታ ሃገር ብተሪር ነቐፌትኡ ዝፍለጥ ኣክቲቪስት ናይዘር በናት ኣብ ቤት ማሕቡስ ድሕሪ ምማቱ፣ በዚ ዝተቖጥዑ ብኣማኢት ዝቑጸሩ ፍልስጤማውያን ናዕቢ ዝተሓወሶ ኣንጻር መንግስቲ መሓመድ ዓባስ ዘቕንዐ ህዝባዊ ኣድማ ኣካይዶም። ስድራ ቤት በናት ኣብ ዝሃብዎ መግለጺ፣ በናት ብሓይሊ ካብ ገዝኡ ተወሲዱ ብኸቢድ ማህረምቲ ኣብ ቤት ማእሰርቲ ከም ዝተቐትለ ብምግላጽ፣ ክልተ መዓልቲ ድሕሪ ማእሰርቱ ሬሳኡ ንኽወስድዎ ከም ዝተነገሮም ሓቢሮም። ብሓፈሻ ኣብቲ ዝካየድ ዘሎ ህዝባዊ ናዕቢ ምስ ፖሊስ ከም ዝተጋጨዉ ዝሓበሩ ምንጭታት፣ ሰልፈኛታት ጎደናታት ብደናጉላ ክዓጽውዎ እንከለዉ፣ ፖሊስ ድማ ነዚ ኩነታት ንምህዳእ መንብዒ ጋዝን ፕላስቲካዊ ጠያይትን ከም ዝተጠቀመ ሓቢሮም። ይኹን እምበር፣ ጸኒሑ ነቲ ሰልፊ ንመሓመድ ዓባስ ዝድግፉ ካልኦት ሰልፈኛታት ኣንጻር እቶም ተቓውሞኦም ዝገልጹ ዝነበሩ ሰልፈኛታት ብምልዕዓሎም፣ ብውሑዱ 20 ሰባት ፈኲስ ጉድኣት ከም ዝበጽሖም ተሓቢሩ። ኣብ መወዳእታ፣ ኣንጻር መሓመድ ዓባስ ዝተላዕሉ ናዕበኛታት ኣብ ልዕሊኡ ዝነበሮም እምነት ከም ዝጠፍአ ዝሕብሩ ጽሑፋት ብምንጥልጣል፣ ሃገሮም ንድሌት ህዝባ ዘማልእ ሓድሽ ፖለቲካዊ ለውጢ ከም ዘድልያ ብምግንዛብ፣ ዓባስ ካብ ስልጣኑ ይውረድ እናበሉ ብዓውታ ይጭርሑ ከም ዝነበሩ ኣልጀዚራ ሓቢራ። ኣብ ምዕራባዊ ናይጀርያ ኣብ ግዝኣት ክዋራ፣ 10 ኣባላት ሓንቲ ስድራ ካብ ዝተፈላለዩ እጽዋት ዝተቓመሙ ባህላዊ መድሃኒታት ድሕሪ ምስታዮም፣ ብኡ ንብኡ ከም ዝሞቱ ፖሊስ እታ ሃገር ገሊጹ። እቲ ኣብ ባዮግራ ዝተባህለ ዓዲ ዘጋጠመ ክስተት፣ ሕሳስ ልደ ናይቶም ስድራ ዝኾነት ቆልዓ ኣብ እግራ ድሕሪ ዘጋጠማ ረኽሲ ነቲ መድሃኒት ንኽሰትዮ ከም ዝተዋህባን፣ ኣባላት ስድራ ቤታ ድማ ሕማም ኣብ ነብሶም ከይመጾም ብምባል ከም ዝሰተይዎም ፖሊስ ብተወሳኺ ይሕብር። በዚ መሰረት፣ ክልተ ምስዚ ጉዳይ ዝተኣሳሰሩ ጥርጡራት ቀይዱ ከም ዘሎ ጸብጻብ ዝሃበ ሓላፊ ፖሊስ ባዮግራ ክዋራ ኮኳ ሳንሚ፣ ንጉዳዮም ብዕቱብ ይምርምሮ ከም ዘሎ ኣገንዚቡ። ኣብ መብዛሕትአን ገጠራት ናይጄርያ ባህላዊ ሕክምና ልሙድ ምዃኑ ዝሕብሩ ክኢላታት ጥዕና እታ ሃገር፣ ህዝቢ ኣብ ዝጥቀመሎም መድሃኒታት ዕቱብ ጥንቃቐ ክገብሩ ይምዕዱ። ብ25 ሰነ 2021 ብናይ ውልቅን ግዜን ውድድር መጋረጅኡ ዝቐንጠጠ ቻምፒዮን ቅድድም ብሽክለታ ኤርትራ ብ26 27 ሰነ ብዝተኻየደ ውድድራት ተዛዚሙ። ኣብቲ ብ26 ሰነ ዝተሰናደአ ውድድር ደቂ ኣንስትዮ ናይ ኤሊት ናይ ትሕቲ 23 ዓመት ካብ ሰላዕ ዳዕሮ ተበጊሰን መንደፈራ በጺሕካ ኣብ ሰላዕ ዳዕሮ ዝዛዘም ውድድር እዩ ተሰሪዑለን። ኣብ መዛዘሚ ኣብ ናይ ኤሊት ኣባል ክለብ ጋላ ነፍሒ ብስራት ገብረ መስቀል ብ2 ሰዓትን 52 ደቂቕን 8 ካልኢትን ቻምፒዮን ክትከውን እንከላ፣ ኣብ ናይ ትሕቲ 23 ዓመት ድማ ኣባል ክለብ ደንደን ኣድያም ዳዊት ብ2 ሰዓትን 52 ደቂቕን 13 ካልኢትን ቀዳመይቲ ኮይና ውድድራ ዛዚማ። ተቐዳደምቲ ጁኒየር ደቂ ኣንስትዮ ብወገነን ካብ ሰላዕ ዳዕሮ ተበጊሱ ኣብ ሓምላይ ደሴት ዝዛዘም ናይ 50 ኪሎ ሜትር ውድድር እየን ኣካይደን። ኣባል ክለብ ዞባ ደቡብ ሞናሊዛ ኣርኣያ ድማ ብ1 ሰዓትን 49 ደቂቕን 48 ካልኢትን ናይ መድረኽ ዓወት ኣመዝጊባ። ኣብ መወዳእታ ኣብ መስመር መንደፈራ ሰላዕ ዳዕሮ 85 ኪሎ ሜትር ዝሸፈነ ውድድር ዘካየዱ ጁኒየር ደቂ ተባዕትዮ ኣባል ክለብ ደንደን ጳውሎስ ገብረ መስቀል ብ2 ሰዓትን 8 ደቂቕን 43 ካልኢትን ውድድሩ ብምዝዛሙ ቀዳማይ ኮይኑ ተዓዊቱ። ናብቲ 27 ሰነ ዝተዳለወ ውድድር ኤሊት ደቂ ተባዕትዮ ምስ እንሰግር ድማ፣ ውድድር ዓበይቲ ኤሊት ደቂ ተባዕትዮ ካብ ሰላዕ ዳዕሮ ተበጊሱ ብመንደፈራ ናብ እግሪ ሽከቲ፣ ካብኡ ድማ ናብ መንደፈራ ብምምላስ ዝዛዘም ናይ 155 ኪሎ ሜትር ውድድር ኣብ ሰዓታት ቅድሚ ቀትሪ ኣሃዱ ኢሎም ጀሚሮሞ። ኣብቲ ብብዝሒ ስካቶታት ዝተራእየሉ ርሱን ውድድር ኣባል ክለብ ኣስቤኮ ዳዊት የማነ ቀዳማይ ኮይኑ ብምውጻእ ቻምፒዮን ኤርትራ 2021 ኮይኑ። ኣባል ክለብ ኣስታና መርሃዊ ኣሰሩ ስዒቡ ካልኣይ ክወጽእ እንከሎ፣ ኣባል ክለብ ትረብጎ ሳይክሊን ዝኾነ መትከል እዮብ ድማ ሳልሳይ ደረጃ ብምውጽኡ ውድድሮም ዛዚሞም። ዝኸበርኩም ተዓዘብትና፣ ሎሚ ዝበልናዮም ዜናታት እዞም ክትዕዘቦም ዝጸናሕኩም እዮም ነይሮም። ኣብ ካልእ ትሕዝቶ ብኻልእ መደብ ክሳብ ንራኸብ፣ ሰላም።